ሕጂ ከመይ እዚ ነገር ተጋጢሙ ተልና፣ ኩላሃትክን ኣሕዋትና መንእሰያት ኤርትራውያን ተጠንቀቓ። ሕጂ ኣብዚ ብፍላይ ናይ ሓድሽ ዓመት ግዜ፣ ናይ ክሪስማስ፣ ናይ ገለ ብዙሕ ፓርቲ ኣሎ። ሎም መዓልቲ መዓልቲ ምግብባር ዘላ። ኣየ ሎም ዘሎ ምግብባር፣ ኣየ ሎም ዘሎ ኣብ ምግብባር ኣብ መላእ ዓለም እዩ ዘሎ። ኣብ መላእ ዓለም ናይ ምግብባር መዓልቲ ሎሚ። ነውራም በዓለገ፣ ኣታ በዓለገ ህዝቢ። ጀኻ ሕራይ በለኒ ንፈልጥ። ሕራይ ተዘይልካኒ ኣነ ህይወተይ ከጥፋ እየ። ግደፍ። ዋ! ውረድ፣ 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 ተወራረድ፣ ውረድ፣ ወስበር። ዮ፣ ዋትስ ኣፕ፣ ሰላም፣ ሰላም፣ ደሕና ዲኹም? ጸኒሕኩም? ቅዱስ እያ፣ ተመሊሰ መጺአ እኒአኹ። ሎማዓንቲ ዘለኹም ወጻኺ ቪድዮታት ንዓኹም ምሳኹም ዝናነይና ደስ ዝበሃለ ቪድዮታት እኒአው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተሰመችኩም ላይክ ላገርኩም ጀምርዎ። ንኽድ እስኪ ናብ ቪድዮና። እስኪ ኣሕዋት፣ ኣብ መጀመሪት ቪድዮና ትኾን እስኪ ብና ሞኒካ ቪድዮ ንጀምር። ሞኒካ፣ ናይ ሓድሽ ዓመት ናይ 2025 መጀመርያ መዓልቲ ህመይ ነይሩ ንብላ ተለና ማለት እዩ። መልሲ እኒአዋ እንድዩ፣ እስኪ ንረዮ። ሎም መዓልቲ መዓልቲ ምግብባር ዘላ። ኣየ ሎም ዘሎ ምግብባር፣ ኣየ ሎም ዘሎ ኣብ ምግብባር ኣብ መላእ ዓለም እዩ ዘሎ። ኣብ መላእ ዓለም ናይ ምግብባር መዓልቲ ሎሚ። እንሻላ እቶም ዘይተርኮስኩም ትትርኩሱ ግበርኩም ዓረይ ደኣ ወይነይ። ወይነ እዞም ኣሕዋተይ። ወይነ ዘይተርከሰ ክትርክስ ኣለዎ ሎም መዓልቲ፣ ሎም መዓልቲ እዚ ተባሪኩም ክትርክሱ ኣለኩም። መዓረይ። ሎሚ ዘይተርከሰ ስቕ ኢልካ። ሎሚ እንድሕር ዘይተርከስካ፣ ዋ፣ ዋ፣ ኣታ ብምትርካስ ጀምርዋ። ብምትርካስ ጀምርዋ ደቂ። ነውራም፣ ነውራም በዓለገ። ማለት 2025 ናይ ሰላም፣ ሰሪሕና መኪና ንገዝአሉ ዘመን ይገረልና ምናምን ኢልካ እናብቲ ጅምሮስ ብምርኻስ። ዋይ፣ ኣይ ሞኒካ፣ ኣይ ሞኒካ፣ እስኪ ሓሳኹም ከምኡ ኢልና ገለጽኩም። ማለት ሞኒካ ለ ብልመሰላ እንድያ ትብላ፣ ብኡ ተጀሚርናዮስ ሓሪፍ ዘመን ክኾነና እዩ እንድያ ትብላ። እና እስኪ ሓሳኹም ከምኡ ኢልና ገለጽኩም። ትቐጽል እስኪ ናብ ቪድዮና። ኣብዚ ናይ ሓፍትና ለለ እስኪ ንጌታቸው እስኪ ንረዮ። ሻቡ የሽርብ ኢለሉ፣ ገና ልበይ ብኣወሉ፣ ዝበለኒ ዝኾነሉ፣ ዋይ ጉድ። ክብልዐለይ ኣትኺሉ እዩ እሱ ቱርኪ ኸይዱ። ዋይ። ኣፍቂረ ግዲ፣ ስዒርኒ በራሕ ወዲ፣ ስዒርኒ በራሕ ወይ ጉድ፣ ወይ ጉድ። በራሕ። ወዲ፣ ዝበራሕ ወዲ፣ ዝበራሕ ወዲ፣ ትንፍ ኢለሉ ግዕብዳኒ ግዲ። ሕደጊ፣ ሕደጊ፣ ሕደጊ የድልየኪ፣ ከምዚ ዓይነት የድልየኪ። እዋ። ሃይ ማ፣ ሃይ። ሃይ። ኣነ ኣብዚ ሕጂ መፂአ ለባም ለባም ገለ ኣይፀቱን እየ። 2024 ገለ ፀፊዓ፣ ሓፂባ፣ ሰጢሓና እንድያ። ብዛዕባ ሕሉፍ ናይ ታሪክ ክናውዕና እየ ኦልሬዲ። እዛ ደርፊ ምኹ ላዕልኩም ድምፂ ወሰልኩም። ኣብ 2025 ክሪኦም ዘይደሊ ነገራት። እሺ። ቀዳማይ ሓሳድ ሰብ። ቀዳማይ ሓሳድ ሰብ ክረአ የብሉ። 2025 ሓሳድ፣ በቃ ከምዚ ሕማቕ ሰብ እኒአዎ በቃ ክረአ የብሉ። 2025። ዋ። ካልኣይ ትቃናና ኣዋልድ ክሪኤት ዋው። ፒሪየድ። ትቃናና ኣዋልድ እንተሪአክ ብፀጉርኽን እየ ክመልጠክ። ጉዳይ ኣይኮነን። ሳልሳይ እዞም ፍሪ ፀጉርኹም እንዳበልኩም ዛሩ ከይሪአኩም። ከይሪአኩም በቃ። ኖርማሊ። እዞም ስኪኒ ጂንስ ገርኩም ኣዋልድ ክትቃጠቡ ሓሙሽተ ቅርሺ ዘይብልኩም ኣብ ጅባኹም ከይሪአኩም። ከይሪአኩም። ኧረ ደጊ። ስራሕ ማለት ሰብ እኮ ብልምቾ ክኸድ ይኽእል እዩ። ማለት ስኪኒ ጂንስ ልምቾ ሰብ እኒኦ። ኦልድ ሃምዚ ቬል ነገር፣ ስረለ ልምቾ ሰብ እኒኦ። እና እስኪ ሓሳብኩም ከምኡ ኢልና ምጡም ዝሓፍትና ትብሉ ዘላ ትስማምዑ ዲኹም ወይ ሰሚዕኩም? መንእሰይ ኢኻ። ጨብጥ ሓዝ ጉየ። ፒሪየድ። ጓል ኮንኪን ጓል ኣታክ ትገብሪ ጓል ካይርየኪ። ካይርየኪ። ተበዲለ ዶ፣ ገለ ኮይነ ዶ ኢልካ ኣብዚ ዓፈፍፍ ትብል ሰብ ካይርየካ። እዛ ድምፂ ክትሕተልኩም? ካይርየኩም። ኣፍቂረ እንድዮ እሞ ገለገለ ካይርየኪ። ንስድራኺ ከየኽበርኪ ነፍቃሪ ከተኽብሪ ትፍትን ጓል ካይርየኪ። ብቻ እስኪ ዝሓፍትና ከም ዝበለቶ እዩ። እዚ ሓሳብ ትቕበልዎ ተኾንኩም ሓሳብኩም ኮሜንት ላገለጽኩም ንስኹም ለ። እስኪ ንቐጽል እስኪ ቪድዮና። ኣይ፣ ኣብዚኣ ንህለካ ስቕ ኢሉ ገልዒ ዝኾነ ቆልዓ ቁም ነገር ዘይብሉ ጒላ። ሃሎ። ሄሎ ኣቦይ፣ ሎምስ ክኽሕሰካ እየ ኣቦይ። ገንዘብ ሰይደልካ ኣለኹ። ሓዳሽ ኣፕሊኬሽን ወፂኣ ኣላ፣ ሬትሲ ትበሃል፣ ናይ ትራንስፈር ማንያ። በቃ ሎማዓንቲ ሰይደልካ ሎም ወዲ ወልዳይ። ጻዕዳ ዳንያ። ኧረ ወኒ፣ ኧረ ወኒ። Look at the white folks. ኧረ ማርያም፣ ከምዚ ትስዕስዕ ተላስ በቃ ብስነ ስርዓት እያ ትኸድ። ዋ። Bora, bora, finish. 1 second. እዚኣ በቃ ኣለማሚዶማ እዮም። Yeah. እሰይ፣ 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 እሰይ። ኧረ ይሙቻ። ዋ። Humba. ላብ ናይ ዓዳ ኣትያ። ኧረ ጻዕዳ። ዋው፣ ሓሪፍ እዚኣ። ጀኻ ሕራይ በለኒ ንፈልጥ። ሕራይ ተዘይልካኒ ኣነ ህይወተይ ከጥፋ እየ። ግደፍ። ዋ! ከተጥፍያ። ያ፣ ናይ ብሓቂ ኣነ ድሕሪኻ ምንባር ወላ ሓንቲ ትርጉም የብሉን ናተይ። በጃኻ። የፍቅረኪ ከማን ይብል ኣሎ፣ ፍቅር ከማን። ተፍቅረኒ ኢኻ? ተሰኪፉ እኮ እዩ፣ ማርያም ሓፊሩ ሬዎ። ተፍቅረኒ ኢኻ ሚዛነይ? ሶሪ፣ ቅሬታ። ኣነ ይቕሬታ፣ በቃ ደባስ ልበይ ባኾን ንዝያደ በጃኻ ልበይ ተሰይራ ክዘላ ልቢ የብለይ ነገር። ንልኻ ሕጂ ግን በቃ ጽባሕ እያ ትውድእ እቲያ መዓልቲ ኣነ ብሽምካ ክገብራ እየ ዝያደ። ሸርገጠምሽ፣ በዓል ሸርገጠምሽ፣ ሸርገጠምሽ ሰብኣይኪ። ናይ ሸርገጥ ዝፈትዎን ዘፍቅሮን ሓወይ እዩ። ሓወይ እዩ ናይ ንሱ ሸርገጠ። ኣነ እኮ ይፈልጥ እየ፣ ኩሉ እየ ዝፈልጥ። ዋ፣ ሸርገጠ ሰብኣይ ንግስቲ ኢሎምኻ? ዋ፣ ከምኡ ኢሎምኒ። ተገምጠሉ ከሎም፣ እቶም ዝበሉኻ ንስኻን ተገምጠሉ ኩላኹም። ዋ። ኣነ ግን ኣሻዓ ፍቕራ። ንሱ ሓወይ እዩ። እሞ ከምኡ ኢሎምኒ። ናይን ሕጂ በቃ እዚኣ ይቕሬታ ነፊ ኢለያ ዘለኹ በቃ ደባስ ልበይ ክገብራ እየ ካብ ጽባሕ ማለት እዩ። ካብ ሕጂ ግን ኣነ ንስኻን ፍቑራት ኢና። እስኻ እንተጠሊምካኒ ግን በቃ ምድረ ሰማይ ከም ጠለመትኒ እየ ዝሓስቦ ኣነ። ብድሕሪኻ ምንባር ትርጉም የብሉን ንዓይ። እዋ፣ እንታይ ትገብር ኣለኻ? ናይ ያ ብሓቂ በቃ ኣፍቂረካ በቃ ዝያዳይ በጃኻ። ኣነስ ወደይ ሰብኣይን ዓደን ደይኮነለይ ናበይ ገጽ እየ ዝኸዶ? ማታታ ኣነ እንታይ ዝገብር ኣነ? ናበይ ዝኸዶ ኣነ? ያ በጃኻ ሕራይ በለኒ። ትዕብዶ እያ በቃ። ቀንያ ካልያ ትብሎ። ሰብኣይ ሓፊሩ፣ ተሰኪፉ ምናምን፣ ምናምን ይብሎ። ተኣምር እዩ። ክንደይ ዓመቶም? ኣነ 70። ግን ኣይገርመካ ዶ? 25 እያ ዓመተይ ዝመስለኒ። ኣነ ብሱር 25 እዩ ዝመስለኒ። ዓመተይ 70 እዩ። ኧረ ኣቦ፣ እንታይ ለሚዶም? ዋ። ተኣምር እዩ። 70 ዓመት ገይረ ኣለኹ ኣነ። ዝገበርኩ ዶ ይመስል? 70 እየ። ግርም። ኣብዚ፣ ካብ 70፣ እንድሕር ደኣ ማለት ኣነ ወዲ 25 ዓመት እየ ክብሉና ተኾይኖም፣ ናብ ከባቢ 45 ዓመት ሲ ኦልሬዲ ማለት ምሳይ የለን እዮም ዝብሉና የለን፣ ዘለዉ። በቃ፣ ንእሽተይ እዋ፣ ቆልዓ እየ። እዋ፣ ኣብዚ እዋ። እንታይ እዩ? ንኣብነት ኣብ ውሽጢ 70 ዓመት በቱ ዕድመ ያው ወዲ 25 ዓመት ስለ ተኣምረኛ ዝኾን ሰብኣይ እሞ 25 እየ ዝመስለን ኣሎ። ዋ፣ እስኪ ሓሳብኩም ኮሜንት ላገለጽኩም መቸም ምንም ኣይንብሎሚ። ኩላኻ ተኣከብ፣ ጉድ ስማዕ፣ ጉድ ስማዕ፣ ጉድ፣ እሺ፣ ጉድ። እሺ። ውይ፣ ውይ፣ ናበይ ዝኣትወነን። እዛ ትሪእዋ ዘለኹም ሰብ ስቴፈኒ ሞቶ ትበሃል ኮይና፣ 200,000 የእትያ። ብኸመይ? ጥራጥ ኣብ ብኬራ ዓሺጋ ሸይጣቶ። ኮይኑ ሓሲሩ ዘሎ። ካልእ ኩሉ ከቢሩ፣ ዋላ ጥራጥ ከቢሩ። ውይ፣ የለ። ኧረ፣ ኧረ። ጥራጥ ለብዚ በፂሑ። ስራሕ የለ፣ ዲግሪ የለ፣ እንታይ ገይራ? ብጥራጥ ሓሊፍላ እዛ ሰብ እዚኣ። ጥራጥ ምጥራጥ ኮይኑ ኖርማል። ክንደይ ኮና ንፈልጥ፣ ክንደይ ኣለዉ። ብፍላይ ኣብ መኪና ከለኻ እንደ ዝከረኒ ኣለዉ፣ ሳይለንት ፍንውልካ። ከምዚ ናይ ናጋሳኪ ሂሮሺማ ኣሜሪካ ቦምብ ዘበለቶም ሳይለንት ፍንውዋ። ኣይሰማዕን ኢኻ። ስራሕ ትሰርሕ፣ ስራሕ ትሰርሕ። ብከላ ኣየር ፖሉሽን ክእጋዕ የለኻን። ጌጋ፣ ነውሪ። ኣብ ቅድሚ ሰብ ኣይጥረጥን እዩ ገለ በሃል ነይሩ። ሕጂ ግን ራእይዎ፣ ራእይዎ። በዚ ኣጋጣሚ እዚ ኣነ ቢዝነስ ክጅምር ምዃነይ ኣብዚ ወግዓ። ዋው፣ ዋው። ማእተይ ሰብ ብጥራጥ ይሓልፈሉ። ዋ፣ ኣቱም ሰባት። መሕለፍ፣ በቃ፣ ዝሓልፈልና፣ ብምንታይ እዮም ዝሓልፈልና ዘይንፈልጥ እና ነገራት ላሞከርና፣ ቼክ ላገበርና። ሕዚ ጥራጥ ዓፊንካ ንምሻጥ። እዛ ሰብ እዚኣስ፣ ዋ፣ 2000 ዶላር ምሻጥ ማለት ብጣዕሚ ብዙሕ እዩ። እና እስኪ ሓሳብኩም ኮሜንት ላቕመጥኩም። On this day። እዞም ክልተ ኮፍ ኢሎም ዘለዉ ኤርትራውያን እዮም። ኦኬ፣ let's go። እሺ። ጋይስ፣ ንርኣዮም እስኪ። ኣለሉ። ምስ ኤድሪን ከምዚ ይሰርሕ እዩ፣ ዓርኩ ትጋጊ ሰብ። ኧረ ፕራንክ። ዓንተ ቤት እንታይ ኢልክኒ? ኣነስ ኢልክኒ፣ መሓዙት ኣለውኒ፣ እንዳን ግን ኣብ ገዛ ገለ ምፅኤ ከእትዎም ገለስ ፍቓደኛ ኣይኮንኩን ኢልክኒ። ሓቂ፣ ሓቂ፣ ሓቂ ኢልኪ። ባባባባባባ። ናይ ብሓቂ፣ መሓዛ ብመሰረቱ ገዛ ከማን ክኣቱ የብሉን። ተዲእኽኒ? ያ፣ ጽቡቕ እንዲ ሕጂ ሓውኻ ምህላው ሓቂ ዘረባ ጽቡቕ እዩ። ምኽንያቱስ፣ ራዮ፣ ሓወይ ኣብ ገዛ ከሎስ ወላ 1000 ግዜ መሓዛይ፣ ቤስት መሓዛይ ይኹን ገለስ፣ ሓወይ ከሎስ ከምጽእ ኣይክእልን ንገዛ፣ ንገዛስ ከምጽኦ ኣይክእልን መሓዛይ። ሓወይ ከኣ ዝኾነ ወዲ ገለ ገለ ኸኣ ንገዛ ኣይምጸለይን እዩ። ሓንቲ መሓዛይ ኣላ፣ ንሳ ኸኣ ንገዛ ትኣቱ እያ፣ ንገዛና ትመጽእ እያ፣ ኣነ ኸኣ ንገዝኦም ኸይድ እየ። ያ፣ ምሳኻ ከማን ብዙሕ ኣይትእተዋ፣ በጃ ህላኪ። ምናልባት ወይ ቀዳም ወይ ሰንበት። እኔ ትሪያ እታ ብቐዳማይ ምሳይ ዝነበረት እኮ እያ። ኦ፣ ደሓን ንሳስ ፍዝዝ ኢላ እያ ትመስል፣ ደሓን ንዓኣ እትዋ ጸገም የለን። ኧረ ዳዊት። ወይ ፍዝዝ ኢላ። ዳይላ ፍዝዝ ኢላ ሓሪፍታ። ዋ። ዝጸልኦ ልምድታት፣ ወልፍታት፣ ምስሉይነት ገለ ክጥቀሙ ከለዉ I hate so much። እወ፣ ሓቅኺ። ኣይፈትዎም እየ እዚኣ። ወላ ከማን ከም ምሳይ፣ ከም ዳናይትሲ ምሳይ ብጎነይ ክህልዉ ኣይደልዮም እየ እዞም ዓይነት ሰባት። እወ። እንታይ ንምባል እየ? ወልፊ ክንብል እንከለና ንውልቆም ኣይኮነን። ንዕኦም ንነብሶም ጥራይ ኣይኮነን ዝሃሲ። ዝሃሲ፣ እወ። እቶም ኣሕዋትና ዘለዉ ንናእሽቱ ኣሕዋቶም መምሃራን እዮም። እቶም ኣቦታትና ዘለዉ ከዓኒ ንውሉዶም እዮም መምሃራን። ሕጂ ኣምጽሎ ተዛሓፍትና ኢና። እስኪ ሓሳኹም እስኪ ኮሜንት ላገለጽኩም ንቐጽል እስኪ ላብ ቪድዮና። ሃሌሉያ፣ ሃሌሉያ፣ ሃሌሉያ። ሮሻ ካራቦሲ ካንዳ፣ ፕሮዶሎሎሎሎቦሺ ካንዳ። ትፈልጥ ኣላ ድያ እቲ ቃል? እንታይ እዩ እዚ ነገር? እቲ ምሳት ኣነ እኮ ክርደኒ እያ ካልእ እዚ ነገር እዚ። ፕሮኮሎቦ ጂዳ ባንዳ ግራቦሳ። ኣነ ብፍሉይ ሓደ ሰብ ርኢ ኣለኹ። ብፍሉይ ሓደ ሰብ ርኢ ኣለኹ። ብፍሉይ ኩሉ ነገርካ ተወስደ ሰብ ርኢ ኣለኹ። ኩሉ ዝነበረካ ስራሕካ፣ ኩሉ ነገራትካ ተገፈ ካባኻ ሰብ ርኢ ኣለኹ። ምንም፣ ምንም፣ ምንም ኣብ ኢድካ ዘይብልካ ኩሉ ነገርካ ቅድሚ ሕጂ ብጣዕሚ ኩሉ ጽቡቕ ህይወትካ ዝነበረ፣ ጽቡቕ ስራሕ ዝነበረካ፣ ሕጂ ግን ኩሉ ዋላ እኳ ትድቅሰሉ ዓራት ክሳብ ድስኣንካ ሰብ ርኢ ኣለኹ። ዋላ ትድቅሰሉ ዓራት እውን ዘይብልካ ኩሉ ነገርካ ተወስደ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ ኣቱም ሰባት፣ እዚ ነገር ላበይ ድኸድ ኣሎ? ዋ። ብቻ እስኪ ምንም ኣይተረደእትና ኢና። ንቐጽል እስኪ። ኣለኹ። ብጌታ ብየሱስ ክርስቶስ ኣብ ልቡ ሕጂ ሰላም ኣምላኽ፣ ዕረፍቲ ኣምላኽ ብስም የሱስ ክርስቶስ ክመጽእ ስለለኹ። ኣንታ ኣነ ዕሩፍ እንትብርኽቲ ጠቕላሉ ንኢየሱስ ተደናግሪ ኣለኺ። ኖ፣ ኖ፣ ኣይኮነን፣ ኣይኮነን። ኣነ ዕሩፍ ኣምላኽ መስገን በላ እየ ዘለኹ ብዘይ ቃል ዓለም። እወ፣ እንታይ ዝገበረ ሰብ እዩ? ኣብ ዘለኻዮ ጽቡቕ እሱ መመሊሱ ነገራት እንዳጸበቐሉ ይኸይድ። በቃ ብርሃኑ እንዳወሰኸ ይኸይድ። እንታይ ይብል እቲ መጽሓፍ ቅዱስ? ጽቡቕ ኣለኹ ኣነ። ናይ ብርሃን፣ ናይ ጻድቕ ሓይሊ ሕማቕ ኣለኻ ክትብልኒ? ዋ፣ ጽቡቕ ኣለኹ ኣነ። እንታይ ዝገበረ ሰብ እዩ? ምውሳኽ ክኾነልካ ክጽሊ እየ፣ በቃ ምውሳኽ ክኾነልካ ብስም የሱስ ክርስቶስ ነዳዲ። ምውሳኽ ክኾነሉ ጎይታ ይጽሊ ኣለኹ። ኣብ ኩሉ ነዳዲ ትወስዲ ዲኺ? እንታይ እንደ በሎ ካሜራ ስለሌለ እዛ ወዲ ኾይራ ስለይባ። ብጌታ ብየሱስ ስም ኣብ ኩሉ ዓወት ክትህቦ ጎይታ ይጽሊ ኣለኹ። ኣብ ኩሉ ሞገስ ክትህቦ ይጽሊ ኣለኹ። ኣነ ዕዉት እየ፣ ዕዉት እየ ኣነ። እንታይ ዝገበረ ሰብ እዩ? ሸንኮለል ኣይተብለ፣ ግደፊ፣ ግደፊ ብርኽተይ። ዋይ ዴቭ ግን በቃ ዴቭ ተታሒዞም እዮም። ዴቭ ልከሙኒ ዝገበርዎ ጻዕሪ። እዋ። ካልእ ዓይነት ጻዕሪ። ብስም የሱስ ተባረኽ በቃ። ዕዉት እየ ኣነ፣ ኣምላኽ ይመስገን። ይባረኽካ በቃ። ሓራይ፣ ሓራይ ዴቭ ሓወይ። ተኣምር እዩ ትምሳል። ፍቕሪ ጥዑም ይብለና ኣሎ ዝለለ ዓለም ንፍቕራት ትኹን። ምን ደስ አይብልም እንዴ? ኧረ እንዴ? አይ። ወደ እሱ ነው ትጣበቃለሽ? ኖ አይደለም። አይ ለምን ተጣላችሁ ነው እንጂ ምን አገባኝ። አዎ፣ እሱ ይደብራል። እሱ እኮ ነገርኩ እኮ፣ ለምን ወጣ እኮ ነገርኩ። እኔ እኮ ለምን ወጣ እኮ ነገርኩ። እሱ ያለ በትግርኛ በአማርኛ አውሪ፣ በአማርኛ አውሪ ያልኩ ብዙ ጊዜ፣ እሱ ደግሞ እምቢ አለ። እኔ ወጣሽ። በስተረፈ ተመችዋይ ኔሳ። ምን አልክ? በስተረፈ ያልኩ፣ በስተረፈ። ደህና ነኝ። እንዴ፣ ምንድን ነው አሁን ፍሽኽ ፍሽኽ ትላለሽ? ደህና ነሽ? አዎ። ኧረ። ምን አዲስ ነገር አለ እንዴ? ኧረ ምንም። እንዴ አልሳቅ። አዎ፣ እሱ አይደለም ምን። ወይ ጉድ፣ ተኣምር እዩ። እዞም ሰብ ሓዳር ክንደይ ትስስዑ ኢኹም? ኣብ ገዛኹም ሓንቲ ሰበይቲ ምስ ቆልዑ ኣቐሚጥኩምሲ ኣብ ደገ ሓንቲ ቆልዓ ክትድውሩ ኢልኩም ተዳሊኹም ትወፁ? ሕማቕ፣ ሕማቕ፣ ሕማቕ። ኣታ እዞም ሰበይቲ ምስ ቆልዓ ዓፂኹም ንኣሽቱ ኣዋልድ ክትድውሩ ትሓስቡ። ሕደጉ። ትሽሞም ከዓ፣ ስእሎም ከዓ ንዜና ክጥዕመና። ኣምፀልና። ኣብ ቀፃሊ ስእሎም፣ ስእሎም። እወ። ብፍላይ ንዓይ በዓል ሓዳር ኮንካ ትድውለለይ ዘለኻ። ወደከ። ብፍላይ ንዓይ በዓል ሓዳር ኮንካ ትድውረኒ ዘለኻ። ካልእ ሓጢኣተይ ይኣኽለኒ። ጠንቀቕ። ሕጂስ ከኣስ ሰብኣይ ሰበይቲ፣ ሰብኣይ ሰበይቲ እንዲ ድበሃል። ንሰበይቲ ሰብኣይ። ሰበይቲ፣ እወ። ሰብኣይ ሰበይቲ? ዋ። ሓደ መዓልቲ እሳተ ገሞራ ኮይነ ከንድደካ እየ። ዓሪፍካ ተቐምጥ። ኦኬ፣ በሉ። ገሊአን ተኣምር እዩ፣ ተኣምር እዩ። ማለት እዩ፣ ሰበይቲ ሃልያትካ ደገ ወፂኻ ጓል ትድውር። ተጠንቀቕ ትብለና ኣላ እዛ ሓፍትና። በቃ ሓቂ እዩ። እና እስኪ ሓሳኹም ከምኡ እዩ ትላቕመጥኩም። ጣጣ ኣብ ገለ ክኣቱ እዩ ባዕሉ ክሳብ መጨረሽታ ራእይዋ። ኣታ ኣድበኒ ዋ ኣደይ ከመደኺ። ወዲ ዓፋፍ ወዲ ብፅብፅ ሕሉፍ ሓሊፍካ ሎሚ ካብ ብደቀይ ወዲ ትኳይ ኤህ እስኻ እንሻላ እስኻ ባዕልኻ ትገብሮ ቆልዓ ውለድ። እንታይ ዝገብር ቆልዓ? ረስሓ ደጋል። እንታይ ደኸ ኣነ ይገርመኒ ጓል ረስሓ። ስም ኣብ። ግድፈኒ። እቲ ሓቂ እየ ተዛሪበካ ኣነ። እቲ ሓቂ ናትኪ። ኣነ ብገጽ ወጽኣዎ። ታዲያ እዛ ቆልዓ ደኣ ጓል መን እያ? ኢለኪ፣ እቲ ሓቂ። ሽሕርያ ዶ ትብለኒ ኣይጸናሕካ? ነራ ዝመሳስል እያ፣ እንታይ ደኣ ተርጊጽያ ገለገለ ኢለኪ። ኣድሚትኪያ ዶ ኢለኪ? ካልእ ኢለኪ። ዋ፣ እሞ ነንጓለይ ስኹም ክገብራ? እሞ ከምዚ ይበሃልኒ። ንምንታይ ኣነ ከምዚ ከምዚ ኢልካ ትዛረብ ሓሳብ ትብኒ? እስኻ ብክንዲ ኣምላኽ ትኸውን ጋብላ ደኣ እንታይ ገድሽኒ እየ ንዓኻ ከም ዝበላ ኣይትበል ድብለካ ባዕልኻ ሓሲብካ ትበሃል እንደይበሃል መሚኻ ደይትብል። ኣታ ኣነ ጣጣ እነ እሞኒ፣ እንታይ እሞኒ ንዓይሲ ከምዚ ገለ መለ ከትብኒ ገለ ክነግረካ መለ። ዕንዱ፣ ኣነ ብሰንክኻ ብዙሕ ሕማቕ እንድየ ተዛሪበ፣ ድሕሪ ሕጂ ሕማቕ ክዛረብ ኣይደልን እየ፣ ገዛይ ግደፈለይ ቻው ወዲአ ኣለኹ። ዘይትዛረቢ፣ ብዛዕባ ከዛረቢ፣ ኣብ ኣፍኪ ከሸነልኪ፣ ቅድሚ ሕጂ ሸንኩልኪ፣ ኣኽለኪ፣ ወዲና ኣለና። እሺ፣ ሓራይ ቻው። ሸነልኪ ኣብ ኣፍኪ፣ ስመይ ከተል ንዓይ። ስመይ ከተል በላ፣ ድሕሪ ዝበለት ከም ገለ መለ እልፊ ድቃላ ትረስሓት፣ ንዓይ ከም ዝኸዝብኒ። ነዲ ሆም በለ። ወልደ ብላ። መጨረሻ ማት፣ በስመ ኣብ፣ በስመ ኣብ። ጸርፊ ሰሚዕኹም ኢኹም። ማለት ክንዲ ዝለኣክል ለሰቃ ሰብ ይጻረፍ እዩ። ተኣምር እዩ። ቁሩብ ቁሩብ ክትሓስብ ኣይትኽእልን? ኣብ ሓደ መዓልቲ ክልተ ጥምቀት፣ ጥምቀት ክድረበካ? ኣበይናይ ድዩ ሞሱ? ኣበይናይ ኣይትበል፣ ኣበይናይ ኣይትበል። ኣብ ክልተ ቦታ ስድራ ፈናጭልካ ክትወስደና እታ። ኣብቲ ዕሰለ ኸ ኣርኪብካ? ኣርኪቦ፣ ታኽሲ ገይረ ናብትን ናብትን እንዳበልኩ። ዶ፣ ወትኾለ ኢኻ ከምኡሲ። ትኾለ ኢኻ። በበይነን ኣጥኒስካን ኣብ ሓደ መዓልቲ ኣጠሚቕካያን። ጽቡቕ፣ ጽቡቕ ሰብኣይ፣ ሰብኣይ። ስማዕ፣ ዘረባ ይደልን እየ ድሕሪ ሕጂ። ኣነ ስራሕ ዋርድያ ተመንዩኒ እዩ። ደቅኻ ሰሪሕካ ከተዕብዮም ትኽእል ትኾንካ ኣኸል። ኣይኮነን፣ ኣነ ዝገብሮ ነገር የብለይን። ኣታ ኣቦ፣ ንዓይ ዝኸውን እኳ እየ ስራሕ ስኢነ። ንዓኻ ዝኸውን ስራሕ ደኣ ኣበይ ክስእን? ሽለት ኮንካ እምበር። ኣንታ ኣቦ፣ ዝሰማምዐኒ ስራሕ ስኢነ። ንደቀይ እሞ ዘይከውን ድያ? ኣታ ስቕ በል፣ ንዖም ንስኻ ኣይትኸውን ኢኻ። ንሶም እዮም ንዓኻ ዝኾኑ። ኣንተ ወይ ተኣኪቦም ነቦና እንዳሰርሕና ነዕብዮ ክብሉ ብእዝነይ ሰሚዐ እየ። ኣታ ኣቦኻ መዓዛ ሓሶት። ካባኻ ወሲደ እዮም። እንዳሓስኻ ደይኮንካን ነዘን ኩለን ኣቆልዑት ኣጥኒስካየን ገዛ መሊእኻ ዘለኻ። ተኣምረኛ ሰብ እዩ እዚ። ሰላም። እዋ። ሰላም፣ ምስ መን እያ? ስቲና። እሺ፣ ስቲንዋይ፣ ሓጺር ወዲ ቁመቱ ጥራሕ እዩ ሓጺር ኢልኪ ትሓስቢ ዶ? ኖ። እሺ፣ እንታይ እማ? ብዙሕ ሓጺር ነገር እኒአዎ። እሺ። ኤግዛምፕል እንትኑ ሓፂር ክኾን ይኽእል እዩ። ነውራም፣ እምዜን ዓይነት ኣዋልድ ከይግንያኹም። እስኪ ዴቭ ለለ እስኪ ምዘብ ዝለላ ሓፍትና ንሪኦ። የቕናዕኻ እስኪ፣ የቕናዕኻ ንበሎም ቤታይ ካሊእ። ብቻ እስከ ትሪኦ ዘለኹም እዩ። መወደኢ ሻምፖ። ስምዒቶም ከፍስሱ እምበር ንዓይ ክጋብዙ ዶ ደኣ ናብዚ ቲክቶክ ይመፁ ኣለዉ? መወደኢ ወዳት እኮ እየ ኮይነ ዘለኹ። ጋይስ፣ ቀመፅመፅ ገሽላዕላዕ እንዳበልኩ ኣብዚ ሻምፖ ሒዛ እኮ እያ ኩላ ሪጋ ትሕዝላ ኣብዚ ገዛ። ካልእ ዶ ክሓዝ ዘለና? ኣይ ዓለም ቦሻዕ። ጋይስ፣ ሻምፖ ሒዛ እኮ እያ ትመፅእ ኩላ። ገርመካ እዩ። ዓዲ ሰባት ድኻ ድኻ ትደኽድኽ ኣዴኻ፣ ኣፀራይ ሰትዮም ሓተላ ኣቡኻ፣ እሱ እኳ ተፈትዮምኻ። ኣንበሳ ኣብ ካልእ ሰዱ ክውድኡ ናባይ ይመፁ። እሲ እኮ ይኸብድ ይበልዐኒ ኣሎ። ድንግልናኺ ኣነ ክወስደኪ ደልየ ኣለኹ። ንዓሞ ኣንበሳ ሑሕ ኣብል ብድሕሪኡ ድንግልና ይኾነ ዋላ ክወልደልካ እየ ማንታ በልዮ። ኣንበሳ ካዛረብ በልዮ። ኧረ ዓለም ቦሻዕ። እሺ፣ እስኪ ኣብዚ ናይ ቪድዮ ንሪኦ። ኣብ ውሽጠይስ ፍርሕ ፍርሕ ፍርሕ። እዛ ዓመተ ምህረት ኣጀማምራስ ደስ ኣይበለትኒ። ዋትሳፕ ባለኑ እንታይ እየ ከምዚ ተረቢሸ ነገራት። ማላ ሰብ ተመራመር ነገር እንታይ ሰኺራ ደላ? ግዜ ከለካ ግዜ ትጸበ። ኣይ ዓለም ቦሻ፣ ኣይኣኽለኪ ካብ ዝብላዕ ዕብዳን ምንም የድልየኪ። ጎጆ ሸላ። ኣነ ሸላ ዓርከይ መርዓኻ ክትዕድመና ዲኻ? ጎጆ ኢኻ ትብሎ እቲ ቆልዓኻ ኮይስ? ጎጆ ዝበሃል ኣይብለኒ፣ ሰበይተይ ዝበለቶ እዩ ሽምዳ። ኣንታ ጎጆ እንደበሎ ንዘለኣለም ተረድኻኒ? ኣነ ሕጂ ቀዲምካኒ ተመይጥካ ሸላ ክብለ ንቆልዓይ። ወራይ ሸላ ክብለ። ዘይከም ኢሎም ኣሉላ፣ ሃፀ ዮሃንስ፣ ራስ ተሰማ፣ ባህታ፣ እዚኦም ታሪክ ዝፅውዑ ዘለዉ እኮ ብኸምኡ እንዳ ኣሎም፣ ተረዲኻኒ? ከምኡ ኢልና ኣየ ጎጆ። ወይለ ጠንቂ። እና ነበርቲ እኮ ከምዚኣ ጎጆ ተገርካ ናይ ሰብኡት እያ። ያ፣ እዋ፣ እንታይ ገዲስና እዩ? ጽባሕ ንጎ ከምዚ ዓይነት ውላድ ከምዚ ይበሉና ሲ ታሪክ እስቲ ከምዚ ብዛ ዘላትና ታሪክ ዓቕሚ ኣላትና፣ ተረዳኻኒ ወዲ ሓወይ? ያማ። እዋ፣ እዚ ክትገብሮ ኣለካ እምበር ስቕ ኢልካ ጥዕምለ ኢልካ ሚናስ፣ ፊናስ፣ ሚኑስ፣ ገለ ገለ በለ፣ እዚ ክትገድፈ ኣለካ ወዲ ሓወይ። ዋ፣ ወይ ጉድ፣ ወይ ጉድ። ጽቡቕ ሽም። ወይ ጉድ። ተኣምር እዮም ዝትሪኦ ዘለኹም። ስምዕና ዝሓፍተይ። ገለ ዳቦ ክብል ህዝቢ ባህላዊ ከባቢ ትፈልጦ? ደሓትነይ እንድዩ ህልም ቢሉኒ። ባምቡላ እንድያ ኮይና። ደም ተሓረብ እኳ መልሲ። ዘነቲ። ተኣምረኛ ስታይ ባምቡላ እንድያ ኮይና። የፍቅረኪ እየ። ዕለት 31 ፍርቂ ለይቲ ግን ክንፈላለ ኢና። ምኽንያቱ ሓድሽ ህይወት ክፍትን ደልየ። ቴንክ ዩ 2024። ዘመንኻ ይኮሮ። ሓደ ስታይ ዲልዋ ንሓንቲ ደዊልላሲ፣ ደዊልላስ፣ ዋ፣ ኣታ ቴሌፎነይ ደኣ ካበይ ኣምጺኻ ገለ ኢላቶ። ታይ ዲልዋ? ዋ፣ 30 ዓመት ጌርኪ ደኣ ኣቦኺ ኣብ ፌስቡክ ጠቂዕዎ ኢልዋ። ኧረ። ዘመድካ ጥራይ ኣይኮነን ዝጠቕመካ። ኣብ ዓለም ዝጠቕመካ መን እዩ መሲልካ? ንናህካ ጥቕሚ ኢሉ ዝሰርሕ ሰብ እንድሕር ኣሎ፣ ዘመድ ትገብሮ። ዘመድካ እንድሕር ሓውላል ኢሉካ፣ እቲ ዝምድና ደኣ እንታይ ትርጉም ኣለዎ? ምስ ኣኦ ስራሕ ነይሩኒ እንድዩ ጊንዳዕ። ኬት ሓውላል፣ ጠምባር። ውይ። ነዝማደይ ካብ ኣጨነቖ ዓይነይሲ፣ ንጓኖ ደኣ ከመይ ገይራ ደኣ ሰበይቲ ክትዓቕሚ? ካብኣ ተስፋ ዝቖረጽኩ፣ ዘመድካ ክጸርፈካ ብሉኖ፣ ከቀባጥረልካ ኣሎ። ሕጂ በዚ ምኽንያት እየ መርዓ ደንጉየ። ኮንፊደንስ የብለይን። ሓውላል ክብላኒ እየን። ተንበርከኽ ክብላኒ እየን። ገለ እናበልኩ። ሕልሚ ኣለዎ ወዲ ሰብ። እንታይ ትሓልም ኣብ ህይወትካ? ኣብ ህይወትካ እንታይ ትደሊ? ኣዲኣም ፖለቲካ ቢዝነስ፣ ናብራ ቢዝነስ እያ። ወዲ ሰብ፣ ወዲ ሰብ እዩ ዝነብር። ሰብ የብልካ፣ ንስኻ በይንኻ ትፈልጣ ኣለካ እዚኣ። ንሰብ ሃቦ፣ ኣብልዓዮ፣ ስትዮ፣ ሓዊ እዩ ዝብለካ። ጽባሕ ንግሆ ግን ተርዳእኒ፣ ሓዊ ዝብለካ የብልካ። እዚኣ ክትፈልጡ ኣለኩም። ኣብ ጅባኹም ጠርፍዋ። ሃቦ፣ ገንዘብ ኣለካ፣ ኩሉ ሰብ ይጎየካ። ወላ ኣዋልድን ኣወዳትን ዝጎየካ። ፍለጥ፣ ሰብ ንሰብ ኢላ እያ ትነብር። ኣላ ኸዓ ሰብ ከዓ ትድንግፅ ንወዲ ሰብ ኢላ ትመስል። ከማና ደንጋፂ ህዝቢ የለን። ከማና ከዓ ዝሓስብ ሰብ የለን። ሸላ። ሓደራኹም፣ ስትረስ ሓደገኛ እዩ። ዕድሜኻ ክዕጽሮ እዩ፣ ዘይምሱል ከምስለካ እዩ። ከየበላሸወካ፣ ህይወትካ ከይደምሰሶ ከሎ ሓደራ። እዞም ኣብ ድራግን ኣብ መስተን ኣብ ዘየድሊ ወልፊ ዝኣቱ፣ ካብ ስትረስ ክገላገል ኢሉ ምስ ኣተወ ኣብኡ ወልፊ ይሕዞ። ንገዛእ ርእሶም ተባኢሶም፣ ተቐያይሞም፣ ቀቲልዋ ቀቲላቶ ዝበሃል ስትረስ እውን ተራ ኣለዎ። ስትረስ ሓደገኛ እዩ። ከኒና መድሃኒት የብሉን። ከይድካ ፋርማሲስ ስትረስ ኮይኖም ምሃቡኒ መድሃኒት ኢልካዮም ክቡኻ ኣይክእሉን እዮም። የለን። ናይ ስትረስ መፍትሒ ኣፍልጦ ምህላው እዩ። እዚ ንህበካ መምርሕታት ካልእን እንተ ተጠቒምካ ክትገላገል ትኽእል ኢኻ። ኣነ ንባዕለይ ስትረስ ብጣዕሚ ጥቅዓኒ ነይሩ። ምርሳዕ ጀሚረ ነይረ፣ ሓጎሰይ ርሒቑ ነይሩ ካባይ፣ ጨጎራ ነይርን ዝተመኮ፣ ብዙሕ እየ ተሳቕየ። ምኽንያቱ መን ነጊርኒ? ድራይቪንግ ላይሰንስ ናይ ማኪና ብዙሕ እኮ ኣለዎ፣ ኣነ እውን ነይሩ። ድራይቪንግ ላይሰንስ ናይ ላይፍ፣ ህይወትካ ከመይ ትኣልያ ክትፈልጥ ክትክእል ኣለካ። ኣብ ሊብያ ኮይኖም ክቕጥቀጡ ክገውዩ ከለውሲ ኣይተ ናይ መን ድዮም? ኣሕዋትካ ኣይኮኑን ድዮም? ነዚኦም እኮ መንግስቲ የብሎምን። ነዚኦም እኮ ዓዲኦም ክትበጽሓሎም ኣይትኽእልን እያ። ኣቐዲማ ከይትመውት ጸገሞም ከይትሰምዕ ኢና ንጽሊ እዛ ኣደ እዚኣ። ኣቐዲማ ከይትጠፍእ። ወሊዶም ናብ ፈቐዶ ኣብ ዓለም ዘርኢ ፋሕ መርገም ጥራይ ፋሕ ዘብለካ። ነብሶም ከም ርጉማት ዝርእይዋ ወለዲ ሒዝና ኢና ዘለና። ናይ መን ኣበሳይ ደቀይ በቲነ ዝነብር ዘሎ? ናይ መን ኣበሳይ ሸውዓተ ወሊደ ንሓመድ ዝኾኑ ደቀይ ዝብል ሕብረተሰብ ሒዝና ኢና ንነብር ዘለና። ጾምና ጸሎትና ካብ ዝወጽእ ኣሎ። ናይ ክርስትያን ዋና ስርሑ ጾም እዩ፣ ጾም እዩ። ንሕና ድማ ጾም እዩ ምስ ኣምላኽ ዘራኽበና። ናይ ኣምላኽ ሰባት ምዃንናሲ ጾም እዩ ኣላግብ ዘብለና፣ መልሲ ዘውህበናስ ብልማድ ዝኾነ ጾም ዘይኮነሲ ንሽጉራት ከም መሽግሮም ከም ናትካ ጌርካ ምርኣይ። ኣብ ዓለም ዋይ ተትህሉስ እንታይ ምኾንካ? ንመን ኢኻ ክትጽውዕ? ንዓይ? ንመን ኢኻ ትጽውዕ? ጸዊዖም መልሲ ንዝሰኣኑ ሰባት እስኻሲ ብምኽያትካ ኢድካ እኳ ተሓጸረካ ንብዙሓት ምዃን ተኣቤስ ብምኽያትካ ኣምላኽ ክረድኦም። መንግስቲ የብሎምን፣ ዓለም ኣይረኣየቶምን፣ ኣልቅሱልና ግን ይብሉ ኣለዉ፣ ይበኽዩ ኣለዉ። ኣብ ሊብያ ዘለዉ ከምኡ መንግስቲ የብሎምን፣ ሰብ የብሎምን። ንሕና ተዘይዘኪርናዮም ክርስትያን መን ይዝክሮም? ኣብ ሱዳን ዘለዉ ዘርኢ መርገም እንዲና ፋሕ እንዲልና ዘለና። ፋሕ ኣብ ዝበልናሉ፣ ካብዚ ፋሕ ዝበለሉ ህዝብና ክእከብ፣ ካብዚ መከራ ዝወፂስ ንፋስ ከስተማቕር። ብሃይማኖት ዝብላዕ ዘሎ እኮ ወዲ ኦርቶዶክስ እኳ እዩ። ካብ እምነቱ ተጎጢጡ ዘዘቐደመ ዝምንጥሎ ዘሎ። ናይ ካልእ ክምንጠል ኣይረኣኹን። ባዕልና ከነሳጉጎ፣ ብኡ ክንጻወት፣ ህዝብና ተበቲኑ ዝጠፍእ ዘሎ። ሃይማኖት ኣልባ፣ መጻኢ ኣልባ፣ ተስፋ ኣልባ። እቲ ዝተረፈ ናይ ሓሽሽን ናይ ወልፍን ጥፍእ ጥፍእ ኢሉ ዘሎ ናይ መን ድዩ? እቲ ሽግሩ ኣይረኣየናን ድዩ? ተስፋ ቆሪጹ እኮ እዩ ኣብዚ ኩሉ ጥፍኣት ወዲቑ ዘሎ። እስኪ ብቻ እዚ ቪድዮታት ከም ዝረኣኹሞ እዩ። እስኪ ናብ መጨረሻ ቪድዮና ክኾን ኣብዚ ናይ ሓውና እስኪ እና ናብ ሞኒካ ቪድዮ እስኪ ንረኣዮም። ካብዚኣ ሓበሻ ሓፍትና ብጣዕሚ ዝሕዝን ሂስትሪ ዘለዋ ንመሃር፣ ኩላትና ብላይክ ምግባር ንተባብዓያ። ኣብ ፍራንክፉርት ንበይና ትነብር ኣላ። ትሪእዋ ኣለኹም፣ ናታ ኢዳ ተቆሪጹ። ሕጂ ከመይ እዚ ነገር ተጋጢሙ ተልና፣ ኩላሃትክን ኣሕዋትና መንእሰያት ኤርትራውያን ተጠንቀቓ። ሕጂ ኣብዚ ብፍላይ ናይ ሓድሽ ዓመት ግዜ፣ ናይ ክሪስማስ፣ ናይ ገለ ብዙሕ ፓርቲ ኣሎ። ሕጂ እዛ ሓፍትና ትጥመት ነይራ፣ ብጣዕሚ ኣዝዩ ጽብቕቲ እያ ከም ብዙሓት ሓበሻ ኣዋልድ። ሕጂ እሳ ኣብ ፓርቲ እናኸደት ተጠሚታ ብሰብኡ ንዖም ኣብያቶም። ሽዑ ኣርባዕተ ኮይኖም ነዚኣ ክንቀትላ ኣለና ኢሎም ተበጊሶም ደድሕሪኣ እናኸዱ ስካብ ናይ ባንሆፍ ፍራንክፉርት ስዒቦማ። ኣብ ባንሆፍ ናይ ፍራንክፉርት ምስ በጽሑ ኣርባዕተ ኮይኖም ናብቲ ናይ ባቡር ግላይዘን፣ እቲ ባቡር ዝሓልፎ መገዲ ማለት፣ ደርብዮማ። እሳ ትብል ኣላ፣ ኣነ ይዝክር ጥራሕ እታ ባቡር መጽያ ብልዕለይ ሓሊፋ። ሕጂ እቲ ነብሳ ትሪእዎ ኣለኹም ሰንኪሉ ኣብ ሆስፒታል 14 መዓልቲ ደቂሳ ኮማ ነይራ ማለት። ምስ ተሰአት ከምዚ ኢሉ። ኣሕዋትና ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።